studio eines Toten እንዳብሉኒ ብዝሓለፍክዎ ጎደና ተገንጢሎ ይጥምቱኒ تفታዊት ወይኒ ቆጽሊ ዓደር ጥዑም ሽታልም ነዋሕ ዘንጊ ማዓንጣ ኣኽረ ሰተ ሰምሓር ዘረባ ኣማዓር ሱራነዌ ጭራ ፈረስ ንየማን ንጠቃም ዝማላለስ ዓይናኹል ከዋኽብቲ ቀስሪ ፀሓይ ወርሒ ዝያዳ ኩለን ሕልፊ መሓዙት ሕሳስ ልበይ ህፃን ስድራ ቤት መን ዘይብህጋ ንሕፀን መርዓ ተፈታዊት ናይ ስድራ ቤት ድምዓ ሱራነዌ ጭራ ፈረስ ንየማን ንጠቃም ዝማላለስ ዓይናኹል ከዋኽብቲ ቀስሪ ፀሓይ ወርሒ ዑምቂ ባሕሪ ዘይትርከብ ብዋዛ ፀሓይ ንኮ ናይ ህይወት መዓዛ ብርቱኻን ከረን ምጩው ማዓጉርታ ክሳዳ ሰገን ሰዊታ